መወዳታ ክሳብ ዘይብሉ መወዳእታ ንበርለይ ፈታውን ጸላእን ስማዕ ትግራይ ጥንታዊ ትግራይ ምዕርግቲ ማእለያ ዘይብሉ ታሪክ ተሰሪሑ ከም ህልው ኮይኑ ዝዕቆበላ መሬት ትግራይ ዝርዝር ጀጋንኣ ቐጺርካ ዘይውዳእ ትግራይ መመሊስካ ልዕልካያ ዘይትመንዋን ከይተሓቀካ ተስስዐላን ትግራይ ክትንእዳን ክተመጉሳን ቃላት ዝውሕደካ ትግራይ ኣሽሓት ዓመታት ቅያን ታሪክን ሰሪሕኺ ኢኹ እሞ መወዳእታ ክሳብ ዘይብሉ መወዳእታ ንበርለይ ምሳኺ ዘለኒ ፍቕሪ ትድኽዑን ሓመድን ኮይኑ ዘውሓሶ ድምን ኣዕፅምትን ወለደይ ፈጢርዎ ግዲ ኮይኑስ ኣብ ከርስኻ ኣትየ ዝመቖኒ ኮይኑ ክሳብ ዝስምዐኒ ይስከፎን መላምል ኣሕዋተይን መትዓቢተይን ቤዛኻ ሓሊፎም ምዃኖም ባዕለይ ምስክርኪ ሓደ ፀገም ሰጊርና ክምብል በዓል ተራ እንዳኣተወ ካራ ክስሕለልክን ሽቶል ክመዘልክን ዕጫ ክሳብ ዝመስል ተሰሊፈሙልኪ ንስዋ እምበር ባርነትስ ነውሪ ዝብል ወላድኪ በብተራ ሓሊፉልኪ ካብ ሕስረትን ባርነትን ክናገፈኪ ታሪክና ኮይኑ ብወርቂ ቀለም ተፃሒፈ እዩ ጸላእትና ናብ ዝገደደ ህልኽ እንዳኣተው ይዋረድዋ እምበር ዓደይ ግን ኩሉ በዲኺ ብዓወት መሰስ ትብሊ ናይ መወዳእታ የበለልክሞ ኣብዝሓለፈ ዝኽፈልክዮ መስዋእትነት ይኣክል ሰላም ልምዓትን ረኸዋ ንምነየልኪ ክብርቲ መሬት ዓደይ ዝኽብሩኺ ይኽበሩ ህዝብኺ ሰላም ይርከብ እሞ ካብ ማንም ዘይተጸበየ ነቲ ዓዲ ወለዱን ደቁን ባዕሉ ናብ ግቡእ መንበራ የደይባ ትምህርቲ ዝኣበዮም ድማ ደጊሙ ከምህሮም እዮም ተደጋጊሙ ምህሮ እንተኣብዮም ግን ኤፍ እውን ኣላ ዓወትን ድምቀትን ንለካቲት 11 መምህር ምሉወርቅ ኪዳነ ማርያም